ሰላም ነዛ ቪድዮ ትርእዩ ክቡራት ኣሕዋተይ፣ ከመይ ኣለኹም? ደሓና ዲኹም? ከመይ ቀኒኹም? ኣነ ሰላም እየ፣ ሰናይ እዩ፣ እግዚኣብሄር ይመስገን። ከምቲ ኣነ ሰላም ሰናይ ዘለኽዎ ድማ እስካትኩም እውን በብዘለኹምዎ ኩርናዕ ዓለም ሰላም ሰናይ ክትኮኑ በዓልቲ ሙሉእ ተስፋ እየ። ከመይ ኣለኹም? ስራሕ ከመይ ኣሎ ብወገንኩም? ጥዕናኹም ሰላም ዲኹም? እና ክቡራት ኣሕዋተይ፣ ካብ ዝሓለፈ ዝቐጸለ ሻምናይ ክፋልን ናይ መወዳእታን ካብ መጽሓፈ ምሳሌ መሃርን መሳጥን ዝኾነ ጥቕስታት ሒዘ መጺአ ኣለኹ። ምትብባዕኹም ኣይፈለየኒ። ሓደሽቲ ዝኾንኩም ሰብስክራይብ፣ ላይክ፣ ሸር ብምግባር ጀምሩ። ዝነበርኩም ድማ ላይክ፣ ሸር ብምግባር ጀምሩ። ክቡራት ኣሕዋተይ፣ ሃናጺ ዝኾነ ርእይቶኹም ድማ ኣብ ኮመንት ኣቕምጥለይ፣ ዝተጋገኽዎ ድማ ኣብ ኮመንት ኣቕምጥለይ። የቐንየለይ፣ ላው ከብለኩም። ተሃዊኹ ዝዛረብ ሰብ ዶ ርኢኻ? ካብ ብእኡስ ብዓሻ ተስፋ ኣሎ። ምሳሌ 29 ፍቕዲ 20። ንሰብ ትዕቢት የዋርዶ፣ ብመንፈሱ ትሑት ዝኾነ ግና ክብረት ይረክብ። ምሳሌ 29 ፍቕዲ 23። እቲ ምስ ሰራቒ ዝሓብር ንነብሱ ይጸልኣ፣ ንሱ መርገም ይሰምዕ፣ ገለ ኸኣ ኣይገልጽን። ምሳሌ 29 ፍቕዲ 24። ንሰብ ምፍራህ ኣብ መፈንጥራ የእቲ፣ ብእግዚኣብሄር ዝኣምን ግና ኣብ ደሓን ይነብር። ምሳሌ 29 ፍቕዲ 25። ብዙሓት ሰብ ሞገስ ገዛኢ ይደልዩ፣ ፍርዲ ነፍሲ ግና ካብ እግዚኣብሄር እዩ። ምሳሌ 29 ፍቕዲ 26። ሓጢኣተኛ ሰብ ኣብ ቅድሚ ጻድቃን ፍንፉን እዩ፣ እቲ ብቕኑዕ መንገዲ ዝመላለስ ከኣ ኣብ ቅድሚ ረሲኣን ፍንፉን እዩ። ምሳሌ 29 ፍቕዲ 27። ቃል ኣምላኽ ብዘሎ ኩሉ እዩ፣ ንሱ ነቶም ናብኡ ዝዕቆብ ዋልታኦም እዩ። ምሳሌ 30 ፍቕዲ 5። ከይዘልፈካ ሓሳዊ ኾንካ ኸኣ ከይትርከብሲ ናብ ቃሉ ኣይትወሰኽ። ምሳሌ 30 ፍቕዲ 6። ኣነ ክልተ ነገር እየ ዝልምነካ፣ ክሳዕ ዕለተ ሞተይ ንኣኣ ከይትኸልኣኒ። ጸጊበ ከይክሕደካ እሞ እግዚኣብሄር መን እዩ ከይብል፣ ወይ ደኽየስ ከይሰርቕ እሞ ስም ኣምላኸይ ከየቃልልሲ ድኽነትን ሃብትን ኣይሃበኒ፣ ግናኸ በቲ ዘድልየኒ እንጌራ መግበኒ፣ ከንቱነትን ሓሰትን ኣርሕቐለይ። ምሳሌ 27 ፍቕዲ 7 ክሳብ 9። ምእንቲ ከይረግመካ በዳሊ ከኣ ከይከውንሲ ንግልያ ኣብ ቅድሚ ጐይታኡ ኣይትሕመዮ። ምሳሌ 30 ፍቕዲ 10። ነቦኡ ዝረግም ነዲኡ ከኣ ዘይምርቕ ወለዶ ኣሎ። ርኽሰቱ ዘይተሓጸበስ ኣነ ንጹህ እየ ዝብል ወለዶ ኣሎ። ዕቡይ ዝዓይኑ ኩሩዕ ዝቖላሕትኡ ወለዶ ኣሎ። ምሳሌ 30 ፍቕዲ 11 ክሳብ 13። ንምስኪን ካብ ምድሪ ንድኻታት ካብ ማእከል ደቂ ሰብ ምእንቲ ክውሕጦምሲ ሰይፉ ዝስኑ ካራታት ዝኹርምቱ ወለዶ ኣሎ። ምሳሌ 30 ፍቕዲ 11፣ ይቅርታ፣ ፍቕዲ 14። ሲኦል ዘይወልድ ማህፀንን ማይ ዘይጸግብ መሬትን ይኣኽለኒ ዘይብል ሓውን እዮም። ምሳሌ 30 ፍቕዲ 16። እቲ ነቦኡ ዘባጭዎ ነዲኡ ኸኣ ዘይእዘዝ ዝንዕቃ ንዓይኑ ኳኳት ርቦ ክጉጥጉጥዎ ጫጨዊት ንስሪ ከኣ ክበልዕዋ እዮም። ምሳሌ ምዕራፍ 30 ፍቕዲ 17። ኣዝዩ ዝገርመኒ ሰለስተ ነገር ኣሎ። እረ ዘይፈልጠስ ኣርባዕተ እዩ። መንገዲ ንስሪ ኣብ ሰማይ፣ መንገዲ ተመን ኣብ ከውሒ፣ መንገዲ መርከብ ኣብ ማእከል ባሕሪ፣ መንገዲ ሰብኣይ ምስ ቆንጆ። ምሳሌ 30:18 ክሻብ 19። ኣመንዝራ ሰበይቲ እውን መንገዳ ከምኡ እዩ። በሊዓ ኣፍ ሕብስ ኣቢላ ገለ እኳ ኣይገበርኩን ትብል። ምሳሌ 30 ፍቕዲ 20። ኣብ ምድሪ ኣርባዕተ ደቂቕ ኣለዉ፣ ግናኸ ኣዝዮም ጥበበኛታት እዮም። ጻጸ ሓይሊ ዘይብሉን ህዝቢ እዩ፣ ግናኸ ምግቡ ብሓጋይ የዳሉ። ሕግታት ዓይሊ ዘይብለን ህዝቢ እየን፣ ግናኸ ዓበይትን ኣብ ከኻውሕ ይገብራ። ኣንበጣ ንጉስ የብሉን፣ ግናኸ በገባብ ህቡሩ ይጓዓዝ። ጠበቕ ብኢድከ ምሓዙ ዝከኣል እዩ፣ ግናኸ ኣብ ኣዳራሽ ነገስታት ይርከብ። ሰለስተ ጽቡቕ ኣካይዳ ይስጉሙ፣ እረ ግሩም ገይሮም ዝራመዱስ ኣርባዕተ እዮም። ካብ ኩሉ እንስሳ ዝብርትዕ ገለ እኳ ድሕሪ ዘይብል ኣንበሳ፣ ናብ ውግእ ዝነቅል ፈረስ ደቤለ ቀድቅድሚ ሰራዊቱ ዝኸይድ ንጉስ። ምሳሌ 30 ካብ 24 ክሻብ 31። ርግኦ እንተተሓቐነ ልካይ የውፅእ፣ ኣፍንጫ እንተተወቕዐ ደም የውፅእ። ከምኡ ከኣ ኩራ ዝቕስቅስ ባእሲ የልዕል እዩ እሞ፣ ርእስኻ ልዕል ኣቢልካ ዕሽነት እንተገበርካ ወይስ እንተ ሓሰብካ ኣፍካ ብኢድካ ዕበስ። ምሳሌ 30 ፍቕዲ 32 ሻብ 33። ብርቱዕ መስተስ ነቲ ናብ ጥፍኣት ዝቐረበ፣ ወይኒ ኸኣ ነቶም ነፍሶም እተመረረት ሰባት ደኣ ሃቡ። ምሳሌ 31 ፍቕዲ 6። ይስተ እሞ ድኽነት ይረስዕ፣ መከራኡ ከኣ ኣይዘክር። ኣብ ክንዲ ዓባስ ኣብ ክንዲ እቶም ጸግዒ ዘይብሎም ኣፍካ ክፈት። ኣፍካ ክፈት፣ ብቕንዕና ፍረድ፣ ንሽጉርን ንምስኪንን በይን ኣውፅኣሎም። ምሳሌ 31 ፍቕዲ 9። ደገኛ ሰበይትስ መን ይረኽባ? ዋጋኣ ካብ ክቡር ዕንቂ ኣዝዩ ይኸብር። ምሳሌ ምዕራፍ 10። ልቢ ሰብኣያ ይእመና፣ እቶቱ ኸኣ ኣየቋርጽን። ሽጉርን ልሕጺ ኣንጠጢዕን ትደሊ፣ ተሓጒሳ ኸኣ ብኢድ ትዓዪ። ንሳ ከም መርከብ ነጋዶ እያ፣ ካብ ርሑቕ ምግቢ ተምጽእ። ገና ለይቲ ከሎ ትትንስእ እሞ ንስድራ ቤታ ምግቦም ትህቦም። ነግራዳ ከኣ ሰስርሐን ትእዝዘን። ግራት ትምልከት እሞ ትዕድጎ፣ ብፍረ ኣእዳዋ ኸኣ ኣታኽልቲ ወይኒ ትተክል። ሕቖኣ ብሓይሊ ይዕጠቕ፣ ቀለጽማ ከኣ ተበርትዕ። ኣቕሑ ንግዳ ጽቡቕ ዝኾነ ትርኢ፣ መብራህታ ብለይቲ ኣይጠፍእን። ኣእዳዋ መፍተል የልዕል፣ ኣጻብዓ እውን ቀኒን ይሕዛ። ንሽጉራት ኢድ ዝተዘርግሐሎም፣ ንጽጉማት ከኣ ኣእዳዋ ትሰደሎም። ኩሎም ስድራኣ ሰብ ድርብ ክዳን እዮም እሞ፣ ስለ ስድራኣ ብወርጪ ኣይትፈርህን። ንርእሳ ምንጻፋት ትገብር፣ ክዳውንታ እውን ብፍሽኽታ ድኹን እዩ። ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ ምርኡይ እዩ። ጽቡቕ ቀሚሽ ኣእሊማ ትሸይጥ፣ መቐነት ነጋዳይ ትህቦም። ሓይልን ክብረትን ልብሳ እዩ፣ ነቲ ዝመጽእ መዓልቲ ትስሕቆ። ኣፍ ጥበብ ትኸፍት፣ ትምህርቲ ልውሃት ድማ ኣብ ልሳና እዩ። ንብረት ቤታ ትህሉ፣ እንጌራ ትህኪት ኣይትበልዕን። ደቃ ይትንስኡ፣ ብርኽቲ ኸኣ ይብልዋ። ሰብኣያ ድማ ብዙሓት ኣንስቲ ጽቡቕ ዝገብራ ኣለዋ፣ ንስኺ ንኹለን ትበልጽየን ኢሉ ይንእዳ። ጽቡቕ መልክዕ ጠባሪ እዩ፣ ውቃበ ኸዓ ከንቱ እዩ። ንእግዚኣብሔር እትፈርህ ሰበይቲ ግና ትነኣድ። ካብ ኣፍ ኣእዳዋ ሃብዋ፣ ኣብ ደጌታት እውን ተግባራ ይነኣድ። መጽሓፈ ምሳሌ ምዕራፍ 31 ካብ 10 ክሳብ 31። ስለ ኩሉ ነገር እግዚኣብሔር ይመስገን። መጽሓፈ ምሳሌ ካብ ምዕራፍ 1 ክሻብ ምዕራፍ 8 እዚ ይመስል ነይሩ። ዝረኣኹምዎ ክሻብ ሕዚ ሓቢርኩምኒ ስለ ዝጸናሕኩም የቐንየለይ። ዝረኣኹምዎ ለለ ካብ መጀመርያ ክሻብ ሕዚ ክትርእይዎ ብትሕትና ይላቦ። ካብ ዝተጋገኽዎ ድማ ኣርምኒ ክቡራት ኣሕዋተይ። ሃናጺ ዝኾነ ርእይቶኹም ኣብ ኮመንት ኣቕምጥለይ። የቐንየለይ፣ ክብረት ይሃበለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባሕ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት ለዓለመ ዓለም አሜን። ኣይርሕቕን ካባይ፣ ምሳይ እዩ ዘሎ፣ ስቕታ ዋላ ይብዝሕ፣ ንሕቶይ መልሲ ዝገብሮ ኣለዎ። ኣይትናቂ ነብሲ፣ ኣይትጥርጥሮን፣ ፍጹም እምነተይ፣ መፍትሒ ኣለዎ ንሕድሕድ ጸገመይ፣ ሰማያዊ ንጉስ፣ ገዛኢ ህይወተይ፣ በዓል ሙሉእ ጸጋ፣ ክርስቶስ ኣምላኸይ።